ዕዙዝ ሰላምታና ኣኣብ ዘለኹሞ ይብጻሕኩም። ዝኸበርኩም ተዓዘብትና፣ ከመይ ተምስዩ? ኣገልግሎት ቴሌቪዥን ኤርትራ ኢኹም ትከታተሉ ዘለኹም። ሃገራውን ኣህጉራውን ዜና ሒዘ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ኣርእስታቱ ከቐድም። ኣብ ንኡስ ዞባ ሰልዓ ዝተራእየ ወራር ዕስለ ኣንበጣ ምድረ በዳ ኣብ ትሕቲ ቁጽጽር ኣትዩ። ኣብ ኣሸራ ንኡስ ዞባ ሓጋዝ ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ኣብ ንኡስ ዞባ ማይ ዓይኒ ዝናብ ኣብ ኣባይትን ሕርሻታትን ጉድኣት ኣውሪዱ። ቻይና ኣብ ልዕሊ ዲፕሎማሰኛታት ኣሜሪካ ማሕንቖ ከም ዝወሰነት ሓቢራ። መጠን ሕጽረት ባጀት ኣሜሪካ ኣስታት 3 ትሪልዮን ዶላር በጺሑ። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 58 ሰባት ተቐቲሎም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ከባቢ ጣሕራ ዝተራእየ ወራር ዕስለ ኣንበጣ ምድረ በዳ ብዝተራእየ ውሁድ ስራሕ ኣብ ትሕቲ ቁጽጽር ኣትዩ። ብመሰረት ሓበሬታ ወኪል ኤሪና፣ እቲ ብ5 መስከረም ብንኡስ ዞባ ሃበሮ ዝሰገረ ዕስለ ኣንበጣ ኣብ 42 ሄክታር ተዘርጊሑ ምንባሩ ብዝተኻየደ መድሃኒት ናይ ምንጻግ ኣድማዒ ዕማም ድማ ኣብ ሕርሻ ዝጥቀስ ጉድኣት ከየውረደ ንምቁጽጻሩ ከም እተኻእለ ተፈሊጡ። ኣብቲ ንሽዱሽተ መዓልታት ዝተኻየደ ናይ ምቁጽጻር ስራሕ ኣባላት ሚኒስትሪ ሕርሻ፣ ነበርትን ኣሃዱታት ሓይልታት ምክልኻልን ተሳቲፎም ነይሮም። እቲ ኣብ ንኡስ ዞባ ሰልዓ ከባቢ ጣሕራ ዝተራእየ ዕስለ ኣንበጣ ምድረ በዳ ኣብ ትሕቲ ቁጽጽር እኳ ክኣቱ እንተኸኣለ፣ ኣብ ደረጃ ምጽፋይ ዝበጽሐ ኣንበጣ ብውሑድ ዓቐን ናብ ከባቢ ሸርኢት ሰጊሩ ብምህላው፣ እቲ ናይ ምክትታልን ምቁጽጻርን ስራሕ ገና ቀጻሊ ከም ዘሎ እዩ እቲ ዝረኸብናዮ ሓበሬታ ዘነጽር። ካብ መፋርቕ ወርሒ ነሓሰ ጀሚሩ ኣብ ዝተፈላለየ ከባቢታት ሃገርና ዝተራእየ ወራር ኣንበጣ ንምቁጽጻር ብዝተኻየደ ስራሕ፣ እቲ ባልዕ ብሰፊሑ ኣብ ትሕቲ ቁጽጽር ከም ዝኣተወ፣ እንተኾነ ግን እቲ ሓደጋ ገና ምሉእ ብምሉእ ስለ ዘይተቐንጠጠ፣ ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ግራውቶም ካብ ባልዕ ክከታተሉን እዋናዊ ሓበሬታ ከመሓላልፉን ሚኒስትሪ ሕርሻ ይጽውዕ። ኣብ ሓውሲ ከተማ ሓጋዝ ኣስታት 16 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ኣብ እትርከብ ኣሸራ ብዝሰላሰል ዘሎ ጥዕናዊ ንጥፈታት ሸፈነ ክታበት ህጻናትን ቆልዑን ልዕሊ 90 ሚእታዊት በጺሑ። ሸፈነ ሕርሲ ኣብ ትካላት ጥዕና እውን ናብ ልዕሊ 85 ሚእታዊት ከም ዝበረኸ ዝሓበረ ሓላፊ መደበር ጥዕና ኣሸራ ተሓጋጋዚ ነርስ ኢሳያስ ደበሳይ፣ ኩለን ዓድታት ናይቲ ምምሕዳር ከባቢ ተጠቀምቲ ኮም ዝመርሖ ሓባራዊ ከባቢያዊ ጽሬት ስለ ዝኾና፣ ተርእዮ ብጉድለት ጽሬት ዝኽሰቱ ሕማማት እውን ከም ዘንቆልቆለ ኣብሪሁ። ተሓጋጋዚ ነርስ ኢሳያስ ኣስዒቡ፣ ሕማም ዓሶ ንምቁጽጻር ዝካየድ ቀጻሊ ጻዕሪ ዝምስገን ገስጋስ ምምዝጋቡ ብምጥቃስ፣ ዝነበሮም ናይ ኣምቡላንስን መብራህትን ጸገም ፍታሕ ብምርካቡ፣ ዝሓሸ ኣገልግሎት ኣብ ዝህብሉ ደረጃ ከም ዝበጽሑ ገሊጹ። ነበርቲ ብወገኖም፣ ብፍላይ ኣብ ምውሓስ ድሕነት ኣደን ህጻንን ውጽኢታዊ ዕዮ ይሰላሰል ከም ዘሎ ብምጥቃስ፣ ብሰብ ሞያ ጥዕና ዝካየድ ጽዑቕ ጎስጓሳትን ኣስተምህሮታትን ኣብ ምብራኽ ንቕሓቶም ዓቢ ኣስተዋጽኦ ይገብር ከም ዘሎ ሓቢሮም። መደበር ጥዕና ኣሸራ ኣብ ምምሕዳር ከባቢ ኣሸራ ንዝርከባ ዓድታት ቫይታኽ፣ ቀሮት ነጃር፣ ሰብር በጁክ፣ ሰቋር፣ ምብላትኹን ዓደላይን፣ ከምኡውን ካብ ገለ ክፋል ምምሕዳር ከባቢ ዓድ ኣረይን መንሱራን ንዝመጹ ኣገልግሎት ትህብ። ኣብ ከተማ መንሃይም ጀርመን ዝነብሩ ዜጋታት በብውዳቤታቶም ንመኸተ ኮቪድ-19 ገንዘባዊ ወፈያ ገይሮም። ብመሰረት ዝበጽሓና ሓበሬታ፣ ተቐማጦ ከተማ መንሃይምን ከባቢኣን 27,000 ኤሮ፣ ቤት ትምህርቲ ቋንቋ ኣደ ማሕበረሰብ ማንሃይም 1,600 ኤሮ፣ መንእሰያት ህግደፍ ጉጅለ ማንሃይም ድማ 400 ኤሮ፣ ብድምር 29,000 ኤሮ ንመሰሰኒ ማዕከን መኸተ ኮቪድ-19 ኣበርኪቶም። ብኻልእ ወገን፣ ኣብ ዝተፈላለየ ከባቢታት ዓለም ዝነብሩ ኣባላት መርበብ ፓልቶክ፣ ኢፒኤልኤፍ ህግደፍ ቪዥን ሩም ኤርትራ ኣብ 2021 ጃፓን ኣብ እተእንግዶ ውድድር ኦሎምፒክ ስንኩላን ማለት ፓራ ኦሎምፒክ ክትሳተፍ ንዝካየድ ዘሎ ጻዕሪ ንምድጋፍ ንሓሙሽተ ሰሙን ብዘካየድዎ ምጉስጓስ ዝተኣከበ 36,262 ዶላር ኣሜሪካ ኣብቲ ውድድር ንዝሳተፍ ኤርትራዊ ኣትሌት ስብሃቱ ተኸስተ ከም ዘረከቡ ተሓቢሩ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደማስ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ልምዓታዊ ወፈራታት የሰላስሉ ኣለዉ። እዚ ብዕቱብ ተሳትፎ ኮም ዝካየድ ዘሎ ዕማም ምስራሕ ዛላታትን ከትርታትን፣ ምኹዓት ንመትከሊ ፈልስታት ዝኸውን ጎዳጉዲ፣ ምጽጋን ጽርግያ ደማስ ጋሕቴላይ፣ ከምኡውን ጽሬት ኣከባቢ የጠቓልል። ወጺኡ ብዘሎ መደብ ብምኽሪ ክኢላታት ሕርሻ 5,000 ፈልስታት ኣግራብ ንምትካል እዩ መደብ ዘሎ። ኣብ ንኡስ ዞባ ማይ ዓይኒ ምምሕዳር ከባቢ ሰርዐ ንልዕሊ ሰለስተ መዓልቲ ዝወቕዐ ብርቱዕን ተኸታታልን ዝናብ ኣብ ኣባይቲ፣ ዝራእትን ጥሪትን ጉድኣት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። ብሳዕቤናት ናይቲ ብርቱዕ ዝናብ ንዓሰርተታት ዓመታት ክግልገሉሉ ዝጸንሑ መእለይ ውሕጅ ብምፍራሱ ኣብ ምስጋንን ምጭሓምን ዝበጽሐ 70 ሄክታር ዕፉንን ኣብ ጽቡቕ ደረጃ በጺሑ ዝነበረን 160 ሄክታር ጣፍን ከም እተደምሰሰ፣ ከምኡውን ኣብ ኣባይትን ጠለበጊዕን ሃስያ ከም ዝወረደ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዓዲ ገሃድ ዘጋጠመ ተመሳሳሊ ሓደጋታት ዝናብን ውሕጅን ኣብ ኣባይቲ፣ ሕርሻን ጥሪትን ዕንወት ከም ዘውረደ እቲ ዝበጽሓና ሓበሬታ ወሲኹ ኣፍሊጡ። ዜና ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝቐርብ ኣህጉራዊ ዜና እዩ። ምሳና ጽንሑ። ቻይና ከም መልሰ ግብሪ ናይቲ ኣሜሪካ ኣብ ልዕሊ ዝተወሰኑ ተምሃሮን ዲፕሎማሰኛታትን ዝወሰደቶ ቪዛ ናይ ምኽልካል ውሳኔ ኣብ ንጥፈታት ዲፕሎማሰኛታት ኣሜሪካ ማሕንቆታት ከም ዝወሰነት ሓቢራ። መንግስቲ ቻይና እቲ ስጉምቲ መዓስ ከም ዝትግበር እኳ እንተዘይገለጸ፣ ንብምልኦም ኣብ ሃገሩ ዝርከቡ ኣባላት ኤምባስን ቆንስላትን ኣሜሪካ ከም ዝምልከት እዩ ሓቢሩ ዘሎ። በዚ ድማ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያውን ቁጠባውን ዘይምቅዳው መሊሱ ክኸርር ከም ዝኽእል ይእመት። ኣሜሪካ ኣብ ዝሓለፈ ወርሒ ሰነ ኣብ ቴክሳስ ዝርከብ ቤት ጽሕፈት ቆንስል ቻይና ክዕጾ ድሕሪ ምውሳና፣ ቻይና ብወገና ኣብ ቻንግዱ ኣብ ልዕሊ ዝርከብ ቆንስል ኣሜሪካ ተመሳሳሊ ስጉምቲ ከም ዝወሰደት ይዝከር። ክልቲአን ሃገራት ኣብ ዝሓለፈ ዓመት ኣብ ንሓድሕደን ናይ ልዕሊ 360 ቢልዮን ዶላር ምውሳኽ ቀረጽ ከም ዝወሰና፣ ብሰንኩ ድማ ንግዳዊ ዝምድነአን ከም ዝሻሕከረ ጸብጻባት የረድኡ። መጠን ሕጽረት ባጀት ኣሜሪካ ኣስታት 3 ትሪልዮን ዶላር ከም ዝበጽሐ ጸብጻባት ቤት ጽሕፈት ግምጃ ኣሜሪካ ኣፍሊጦም። ኮሮና ቫይረስን ሳዕቤናትን ንምምካት ዝተኸፍለ መጠን ባጀት ቀንዲ ጠንቂ ናይቲ ክሳራታት ምዃኑ እዩ ዝግለጽ ዘሎ። ብመሰረት ጸብጻባት ቤት ጽሕፈት ግምጃ ኣሜሪካ፣ መንግስቲ ኣሜሪካ ኣብ ዝሓለፈ 11 ኣዋርሕ ካብ ዘውጽኦ ልዕሊ 6 ትሪልዮን ዶላር፣ እቲ 2 ትሪልዮን ዶላር ምስ ሳዕቤናት ኮሮና ቫይረስ ዝተኣሳሰረ ምንባሩ ተፈሊጡ። ብሰንኪ እቲ ቁጠባዊ ክሳራታት፣ ጠቕላላ መጠን ልቓሕ ኣሜሪካ ናብ ኣስታት 26 ትሪልዮን ዶላር ክዓርግ ተኽእሎታት ከም ዘሎ ክኢላታት ይእምቱ። ቁጠባ ኣሜሪካ ኣብ ካልኣይ ርብዒ ናይ 2020 ብኣስታት 30 ሚእታዊት ከም ዘንቆልቆለ ዝጠቕሱ ጸብጻባት፣ ኣብ ተመሳሳሊ ኣዋርሕ ኣብ ቁጠባ ኣሜሪካ ካብ ዘጋጠመ ክስተት እቲ ዝኸፍአ ምዃኑ የረድኡ። ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊሉ ክፍወስ ዘይክእል ክሳራታት የስዕብ ከም ዘሎ እዮም ክኢላታት ናይቲ ዓውዲ ዝጠቕሱ። ኣብ ሳልስቲ እዚ ኣብ ሰሜናዊ ምብራቕ ዴሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 58 ሰላማውያን ሰባት ከም እተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣጋዊሐን። በቲ መጥቃዕቲ 17 ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ተኣሚቱ። እቲ መጥቃዕቲ በቶም ሕብረት ዴሞክራሲያውያን ሓይልታት ማለት ADF ተባሂሎም ዝጽውዑ ዕጡቓት ከም እተፈጸመ እዩ ዝግለጽ። ሰራዊት ዴሞክራሲያዊት ሪፓብሊክ ኮንጎ ካብ 2019 ኣንጻርቶም ዕጡቓት ስርሒታት የካይድ ከም ዘሎ ዝጠቕሱ ጸብጻባት፣ እቶም ዕጡቓት ሕነ ናይ ምፍዳይ ስጉምትታት ክወስዱ ምጽንሖም የረድኡ። ኣብ ዴሞክራሲያዊት ሪፓብሊክ ኮንጎ ብዝካየድ ተደጋጋሚ ግጭትን መጥቃዕትታትን ጸጥታዊ፣ ፖለቲካውን ማሕበረ ቁጠባውን ኩነታት ኣንቆልቂሉ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ይሕብሩ። እዚ ከምዚ ኢሉ እንከሎ፣ ትማሊ 11 መስከረም ኣብ ምብራቓዊ ሸነኽቲ ሃገር ኣብ መዐደኒ ወርቂ ብዘጋጠመ ሓደጋ ምህራም መሬት ብውሕዱ 50 ሰባት ከም ዝሞቱ ተገሊጹ። በቲ ሓደጋ ዛጊት ቁጽሮም ብልክዕ ዘይተነጸረ ተደብዮም ከም ዘለዉ ዝሕብሩ ሰብ መዚ እታ ሃገር፣ ቁጽሪ ግዳያት ክውስኽ ተኽእሎ ከም ዘሎ ሓቢሮም። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መዐደንታት ወርቂ ብዘጋጥም ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ፖለቲካውን ጸጥታውን ቅልውላው ኣፍጋኒስታን ብሰላማዊ ፖለቲካዊ ምብህሃል ንምፍታሕ ንነዊሕ እዋን ትጽቢት ዝተገብረሉ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘተ ሰላም ሎሚ 12 መስከረም ኣብ ከተማ ኣዶሓ ቀጠር ተጀሚሩ። እቲ ዘተ ሰላም ወከልቲ ክልቲአን ሃገራት ከምኡ እውን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝተረኽበሉ ብወግዒ ከም እተጀመረ እየን ማዕከናት ዜና ገሊጸን። ክልቲኦም ወገናት ቀጥታዊ ርክብ ከካይዱ ፍቓደኛታት ብምዃኖም፣ እቲ ዘተ እወታዊ ውጽኢት ክርከቦ ተስፋ ዝህብ ምዃኑ እዩ ዝግለጽ ዘሎ። ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ዝበጽሕዎ ስምምዕ፣ ወተሃደራታ ካብ ኣፍጋኒስታን ጠቕሊላ ከተውጽእ፣ ጉጅለ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥብታት ይርከቦ። ህዝቢ ኣፍጋኒስታን ተበጊሱ ዘሎ ዘተ ሰላም፣ እቲ ን20 ዓመታት ዝቐጸለ ግጭት ብሰላማዊ መዳይ መዕለቢ ክረክብ ዘሎ ተስፋ ይገልጹ ምህላዎም ማዕከናት ዜና ኣቃሊሐን። ብቀዳማይ ሚኒስተር ጃፓን ሺንዞ ኣበ ዝምራሕ መንግስቲ ጃፓን፣ ከም ኣካል ናይቲ ስርሒታት ሓይልታት ምክልኻል ጃፓን ንምዕባይ ዘካይዶ ዘሎ ጻዕሪ፣ ኣብ መሬት፣ ባሕርን ኣየርን ኣብ ልዕሊ ተጻረርቲ ሓይልታት መጥቃዕቲ ከካይድ ክፍቀደሉ እማመ ከም ዝነደፈ ተገሊጹ። እዚ ንድፈ እማመ ብባይቶ እታ ሃገር ምስ ዝጸድቕ፣ ሰራዊት ጃፓን ድሕሪ ምዝዛም ካልኣይ ኲናት ዓለም ንፈለማ እዋን ኣብ ልዕሊ ተጻረርቲ ዝበሃላ ሃገራት መጥቃዕቲ ከካይድ ተኽእሎ ፍቓድ ክረክብ እዩ። ዕላማ እዚ ንድፊ፣ ሰራዊት ጃፓን ማዕረ ሰራዊታት ተጻረርቲ ዝበሃላ ሃገራት ብሓፈሻ፣ ቻይና ድማ ብፍላይ ብምዕራግ ክመጽእ ንዝኽእል እንተታት ብብቕዓት ንምግጣም ምዃኑ እዮም ሰብ መዚ ጃፓን ዝገልጹ። ነዚ ዕላማ እዚ ክውን ንምግባር፣ ጃፓን ዘመናዊ ሚሳይላትን ዘመናዊ ወተሃደራዊ ኣጽዋርን ክትሽምትን ክተማዕብልን ምዃና፣ ዓቕማ ንምፍታሽ ድማ ተኸታታሊ ወተሃደራዊ ልምምዳት ከም እተካይድ እዩ ዝግለጽ ዘሎ። ብጥዕናዊ ምኽንያት መዝነቱ ክለቅቕ ሕቶ ኣቕሪቡ ዘሎ ቀዳማይ ሚኒስተር ሺንዞ ኣበ፣ ካብ ስልጣን ቅድሚ ምእላዩ፣ እዚ ንድፊ እማመ ኣብ ባይቶ ቀሪቡ ክጸድቕ ሓያል ጻዕሪ የካይድ ከም ዘሎ ይሕበር። ጎረባብቲ ሃገራት ጃፓን ብሓፈሻ፣ እተን ብሰንኪ ሓድግታት መግዛእቲ ምስታ ሃገር ተተፋኒነን ዝርከባ ቻይና፣ ደቡብ ኮርያን ሰሜን ኮርያን ድማ ብፍላይ፣ ነዚ ጃፓን ዓቕሚ ሰራዊታ ንምምዕባል ትገብሮ ዘላ ምንቅስቓስ ብትሪ ክቃወምኦ ምጽንሐን ዝፍለጥ እዩ። በዚ ድማ እዚ ለውጢ ነተን ዝለዓለ ቁጠባ ኣህጉር ኤስያ ዝውንና ሃገራት ኣብ ዘይምትእምማንን ውድድር ኣጽዋርን ክሸመን ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ናይ መወዳእታ ዜና። ፕረዚደንት ቬኔዙዌላ ኒኮላስ ማዱሮ ኣብ ልዕሊ ሓደ ካብ ዝዓበዩ ትካላት መጻረዪ ነዳዲ ሃገሩ ስለያዊ ንጥፈታት ከካይድ ከም ዝጸንሐ ዝገለጸ ኣሜሪካዊ ኣብ ትሕቲ ቀይዲ ከም ዝኣተወ ትማሊ 11 መስከረም ኣፍሊጡ። እቲ ኣሜሪካዊ ኣብ ክፍለ ሃገር ፋልኮን ተደኲኑ ኣብ ዝርከብ መጻረዪ ነዳዲ ስለያዊ ንጥፈታት እናካየደ ብ10 መስከረም ኣብ ትሕቲ ቀይዲ ከም ዝኣተወ እዩ ፕረዚደንት ማዱሮ ሓቢሩ። ብዘይካዚ ዝተራቐቐ መሳርሕታት ዓጢቑ ምንባሩ ዝገለጹ ሰብ መዚ ጸጥታ ቨነዙዌላ፣ ንሰባት ኣስዲዑ ኣብ ሸርሒ ንምውፋር ብርክት ዝበለ ገንዘብ ሒዙ ምንባሩ ኣረዲኦም። እንተኾነ ግን ብዛዕባ እቲ ጉዳይ መንግስቲ ኣሜሪካ ዝሃቦ ምላሽ ዛጊት የለን። ኣብ ዝሓለፈ ወርሒ ግንቦት ኣሜሪካውያን ዕሱባት ብባሕሪ ሰሊኾም ብምእታው ንላዕለዎት ሰብ መዚ ቬኔዙዌላ ብምቕንጻል ከካይድዎ ንዝፈተኑ መጥቃዕትን ዕልዋ መንግስትን ከም ዘፍሸሉ ሰብ መዚ ጸጥታ ቬኔዙዌላ ምሕባሮም ይዝከር። ንሎሚ ምሸት ዝተዳለወ ሃገራውን ኣህጉራውን ዜና ተዛዚሙ ኣሎ። ብሩኽ ለይቲ።